ለእኔ ኢትዮጵያዊነት ኮመን ፌት ነው፣ የጋራ እጣ ፈንታ ነው። ኢትዮጵያውያን ኩሎም ማዕረ እንድሕር ደኣ ትሪት ዘይተገይሮም። ኣበይ ኣሎ ሕጊ? እቲ ናይ ፕሪቶርያ ውዕል ማለት እዩ። እታ ናይ ውዕል ፕሪቶርያ። ሽምግልና እኮ እዩ፣ ተረዲእካ ዲኻ? ንሕና ኸኣ ሽምግልና ኣይኮነን። ኤርትራ እንተ ደምሲስዋ ሶኒ ትግራይ ክድህስሳ እዩ። ንሕና ከዓ እዚ ኩሉ ጀኖሳይድ ወዲቑናስ ናብቲ ናይ ኤርትራ ዘሎ ፅምዲ ክንጥመር ኢለ ኣይሓስብን። ሒዘ ተይኮነስ ምስቲ ህዝቢ ምፅማድ ይከኣል እዩ። ምስ ኤርትራ ኮይኖም ከም ዝገበረ ግዛዕ ከምዚ ንኢትዮጵያ ክወግኡ ፅምዶ ጀሚሮም ኣለዉ ግዛዕ ምዛ ዝበሃል። መንገዲ መማረፂ ምስ ሰኣንና እቲ ህዝብና ይኣቱ እዩ። እንተኾነኸ? ከም ወለዶ ኣብ ትግራይ ኮይና ንቃለስ፣ ዝኽፈል ዋጋ እውን ኣብ ትግራይ ኢና ንኸፍሎ። ሓዱሽ ሓሳብ ክትቀርፅ ኣለካ፣ ሰብ ክተስምዕ ኣለካ። እቲ ሰብ ከዓ ሰሚዑ ክኣምነካ እንድሕር ኮይኑ ዝእመን ዘረባ ክተምፅእ ክትክእል ኣለካ፣ ዝሽየጥ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? እግዚኣብሔር ይመስገን። ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ቅድሚ ምስጋረይ ድማ ለበዋታት ዘለኒ ኩሉ ግዜ ሓደሽቲ ኮንኩም ነዚ ቻነል ሳብስክራይብ፣ ላይክ፣ ኮሜንት፣ ሼር ምግባርኩም ኣይትረስዑ ክብለኩም እየ ዝደሊ። ነባራት ተኮይንኩም ግን ከም ኣሕዋትኩም ኣዝዩ ሃናፂ ዝኾነ ርእይቶ ግደፉለይ ይብለኩም ማለት እዩ። KLM 9872 ኡፍ ብትኽክል ኢሉ ገሊፅዎ ኣሎ ማለት እዩ። ብትኽክል ኢሉ ገሊፁለይ ኣሎ። የቐንየለይ KLM ሓወይ ወይ ከዓ ሓፍተይ ማለት እዩ። መድህን ጀግኒት ኢሉ ኣሎ። ላይክ ላይክ ገይርዎ ኣሎ KLM። የቐንየለይ። ሕጂ እውን ተመሳሳሊ ብጣዕሚ ክብረት ይሃበለይ። ጠዓመ ተስፋዝጊ 6513 ንጆርጆ ድራር ለኽባጥ ኢልካዮ። በዚኣ ጥራሕ ክዕቅነካ ይኽእል እየ። ንስኻ ንተፈታዊ ማለት ሰልጠነ ጠፊኡካ ኣይኮነን። ሓቂ ክትዛረብ ጥራሕ እያ መሪራትካ። ጆርጆ ድራር ግን ሓንቲ መዓልቲ ህዝቢ ዘሊፉ ዘይፈልጥ እዩ። ጥቕሚ ሓቲቱ ወይ ወሲዱ ዘይፈልጥ እዩ። ኣውዓ ንብለካ ዘይተንከፈካ ኣይትተንክፍ። ጠዓመ ተስፋዝጊ ማለት እዩ። ኦፍ ኮርስ ዘይተንከፈኒ ኣይትንክፍን እንድየ፣ ግን ጆርጆ ድራር ካብ ሰልጠነ ብምንታይ መዐቀኒ ሓቀኛ ኮይኑ ማለት ሰልጠነ ሲ ብዛዕባ ኤርትራ ኣይፈልጥን ኢሉ እዩ ተዛሪቡ። ለኽባጥ ዘበለኒ ንሱ እዩ። ካልኣይ ከዓ ሰልጠነ ዝተዛረቦ ዝኻሊእ ዝነበረ ሰብስ ስለ ዘይሰምዐካ ኣነ ተርጒመ ክነግረካ ማለት ትብሎ ዘለኻ ሲ ኣይስምዖን ዘሎ ኢሉ ማለት ፖለቲካዊ ዳህላ ተዘይኮይኑ እቲ ሓደ ዝተዛረቦ ዋላ እቲ ትግርኛኻስ ኣይሰምዖን ዘሎ። እዚ ማለት ንእግረ መንገዱ ኣብቲ ጉዳይ ሲ ክልተ ትግርኛ ከም ዘሎ እውን ንእግረ መንገዱ እሞ ከም ዘይሰማምዑ ኣክት ዝገበሮ ነገር ብጣዕሚ ዘሕፍር እዩ። ጆርጆ ድራር ፍልጠት የብሉን፣ ካብ ፍልጠት ነፃ እዩ ገለገለ ኣይኮነን ኢልና። ጆርጆ ድራር ፍልጠት ኣለዎ። ፍልጠቱ ቅድሚ ሕጂ ንምንታይ ይጥቀመሉ ከም ዝነበረ ንፈልጥ ኢና ማለት እዩ። ስለዚ ጆርጆ ድራር ኣብ ዝኾነ ሰዓት ደስ ስለ ዝበሎ ጥራሕ ኣተሓሳስቡ ቀይሩ ብዝኾነ መልክዕ ዝመፀን ኣብ መወዳእቱ ድማ ንዝፈልጦን ንዘይፈልጦን እቲ ትኽክለኛ እዚ መንገዲ እዚ እዩ ክብለና እዩ ጀሚሩ። 100% ርግፀኛ እየ ንዑ ተቐበልዎ። ኣወል ስዒድ ዝዛረቦ ዘሎ ነገር እንታይ እሞ ክብለኩም ኢልኩምኒ። ኣነ እንታይ ይብል ነይሩ ክትብሉ ኢኹም። ኣወል ማለት ዩቲዩበር ጥራሕ ኣይኮነን ገለገለ ክብለና ክሰብከና እዩ ጀሚሩ። ሰልጠነ ግርማይ ብኣንጻሩ ምስ መዓት ጌጋታቱ ማለት እዩ። ብዙሕ እኮ ጌጋታት ኣለዎ ሰልጠነ ግርማይ። እዚ ማለት ውልቀ ሰባት ኣልዒሉ ብሽሞም ኣብኡ ኣብ ቻናሉ መደብ ወረጦ ገለገለ ዝበሃል ፈጢሩ ይጻረፍ ገለገለ እዩ። ንሕና እዚ ኩሉ እዚ ነገር ኣይንፈትዎን ኢና። ብዙሕ ግዜ ከዓ ዓገብ ኢለ እየ ማለት እዩ። እንተኾነ ግን ንሱ ካብኡ ሓሊፍካ ክትሪኦ ከለኻ ግን ሰልጠነ በቃ ንዝተጸገሙ ይኹን ንዝተሸገረ ህዝቢ ትግራይ ኣብ ምሕጋዝ ዝገበሮ ዓብዪ ኣስተዋፅኦ ምሳና ኣሎ ማለት እዩ። ካልኣይ ከዓ ነቲ ዝሓለፈ ናይ 2 ዓመት 3 ዓመት ኣብ ፍቕሮ ምፅዋዕ ንሱ እዩ ዝሰርሕ ነይሩ። ኩላ ተበታቲና እያ ነይራ ማለት እዩ። ንሱ ጥራሕ እናፀውዐን እንዳቕረበን ማለት እዩ። እዛ መደብ ብዕቱብ ክትሰርሕ ዝገበራ ንሱ እዩ። ስለዚ ነዚ ኢና እቲ ሞሳን ምስግና እንህቦ ዘለና ማለት እዩ። ኣቕልል ኣቢልና ክንሪኣ ደልየ እየ እምበር እታ ርእይቶ ሃናፂት ርእይቶ እያ። ብዝኾነ ወሲደልካ ኣለኹ እየ ማለት እዩ። ሉና is cool 1993 just wanted to let you know you are one of the best ኢላትኒ ሉና። ያ ሉና is cool እምበር ኩል። ክብርትን ፍትውትን ሓፍቲ ሉና ወይ ከዓ ሓወይ ብጣዕሚ ሽኮሪናታት ማለት እዩ። ደስ በሃሊ ርእይቶ ኢኹም ሂብኩምኒ፣ ብጣዕሚ የቐንየለይ። ፋሊጋሊ 6690 ኣብርሃ ገብረ ሓቃ እንድያ ሞኒካ ኮኸደ ክትብለካ ጋውና ተኸወል በጃኻ ኢልዎ ነብርሃ ገብረ ማለት እዩ። ኮኸደ ኣታ ንስኻትኩም ትቐልዱ ዘለኹም። ኤኒዌይስ መስሓቂ ማለት እዩ። ናብ ናይ ሎማዓንቲ ቪድዮ ከዓ ቀጸልና። Welcome to Shidden Reacts One. እሞ ናይ ሎማዓንቲ ቪድዮ ንሪኦ ኢትዮጵያውነት ዝብል ብመራሕትና ሲ ከመይ እዩ እቲ ሓሳብ እዩ ተገሊጹሉ ነይሩ ማለት እዩ። ንዓኻ ኢትዮጵያውነት እንታይ እዩ ዝብል እዩ ተጠይቑ ነይሩ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ። እንታይ መሊሱ ንስማዓዮ። ነገር አሁንም ድረስ የሚጠቀስ አንድ ንግግር አለ። ስንኖር ኢትዮጵያዊ ስንሞት ኢትዮጵያ ነን የምትለዋ ንግግር ቫይራል የሆነች በርካቶች አሁንም ድረስ የሚጠቅሷት ናትና ትልቅ የሆነ ሀያል የሆነ ትርጉም እንዳለውም ጭምር እረዳለሁና ክቡር ጠቅላይ ሚኒስትር ኢትዮጵያዊነት ለእርሶ ምንድን ነው? ኢትዮጵያዊነት ማን ነው? ኢትዮጵያዊስ ማን ነው? ለምንድን ነው ኢትዮጵያዊነት የሁላችን አሰባሳቢ ጥላ አድርገን የምንወስደው የሚለውን ነገር ሁሉም ሰው በእኩል ትርጉም ይገነዘበው እንደሆነ እርግጠኛ አይደለሁም። ለኔ ኢትዮጵያዊነት ኮመን ፌት ነው፣ የጋራ እጣ ፈንታ ነው። እንደ ግለሰብ ሳይሆን እንደ ህዝብ የምንደርስበትን ማንኛውም ትልሞቻችን ልናሳካ የምንችለው በዚህ ግራንድ ማንነት ውስጥ እንደሆነ ነው የማምነው። ኢትዮጵያዊነት ሲባል ብሔራዊ ጥቅም፣ የግለሰብ ጥቅም፣ የቤተሰብ ጥቅም፣ የማህበረሰብ ጥቅም፣ ከዚያ ደግሞ አልፎ ብሔራዊ ጥቅም። ብሔራዊ ጥቅም ልክ እንደ ግለሰብ ጥቅም ጠዋት ከፍለን ወዲያው የምናገኘው ላይሆን ይችላል። እኛ ከፍለን ልጆቻችን የሚያገኙት ሊሆን ይችላል። ሓራይ፣ ሕጂ ኢትዮጵያዊነት ብዛዕባ ዝምልከት ጉዳይ ኣልዒላ ሓቲታቶ እታ ጋዜጠኛ ማለት እዩ። እታ ጋዜጠኛ ነዚ ምትሓተተቶ ግን ንሱ ዝሃቦ መልሲ እንታይ እዩ ማለት፣ ንሳ ቅድም ኢላ ብፍላይ ከዓ ነቲ ህዝቢ ኣብ ምልዓል ካብ ዘጠቐመሎም ነገራት እንትንነብር ተለና ኢትዮጵያውያን ኢና፣ እንትንመውት ከዓ ኢትዮጵያውያን ኢና ኢልካ ነርካ። እዚ ማለት እንታይ ማለት እዩ ኢላ እያ ሓቲታቶ ማለት እዩ ንትርጉም። ንሱ ከዓ ዝመለሶ እዚ ማለት ናይ ሓባር ዕድልና እዩ፣ ክንጠፍእ ተኮይና እውን ክንነብር ተኮይና ሲ ናይ ሓባር ዕድልና እዩ ኢልና ንኣምን። ስለዚ ብውልቀ ሰብ ኮይና ክንሪኦ ከለና ሓደ ነገር ዝደለናዮ ነገር ንግሆ ክነሳኽዖ ኢና ኢልና ምሸት ክንረኽቦ ንኽእል ዘይክንረኽቦ ንኽእል ልክዕ ከምኡ ኢና ንቆፅሮ። ማለት ኣባና ክመፅእ ይኽእል፣ እቲ ለውጢ ዘይክመፅእ ይኽእል፣ ነቶም ደቅና ዝኸውን ነገር ሲ ሰሪሕና ክንሓልፍ ኣለና እዩ ዝብል ማለት እዩ። በቲ ናቱ መልሲ ንሱ እዩ። ኣነ ከዓ እቲ መልሲ ከም ዘሎ ፅቡቅ እንዲ እቲ መልሲ ብቃል ደረጃ ብቲዮሪ ደረጃ ክዛረብ እንተሎ ነቲ መልሲ እዚ ብጣዕሚ ብፅቡቅ ገይሩ ይገሊፅዎ። እንተኾነ ግን ኣነ ኣብ ዝሓለፈ እዋን ማለት እዩ ንኣብነት ኢትዮጵያውያን ኩሎም ማዕረ እንድሕር ደኣ ትሪት ዘይተገይሮም ወይ ከዓ ሚስትሪትመንት እንድሕር ደኣ ኣልዩ፣ ንኣብነት በቲ ንሕና እኳ ንሕናስ ከም ተጋሩ በቲ ዝበፅሐና ናይ ዝሓለፈ 3 ዓመት በደል ይኹን ፀገም ሲ ነቶም ቀፃሊ ትውልዲ ዘለዉ እዩ ንገብሮ ዘለና፣ ሕጂ ንውደሎ ዘለና በደል ሲ ነቲ ቀፂሉ ዘሎ ትውልዲ እዩ ኢልና ክንኣምን እውን ፈፂምና ናብ ዘይንኽእለሉ ደረጃ ኢና በፂሕና ማለት እዩ። ሓደ ሓደ ግዜ ኣሽምበያሉ ንቀፃላይ ትውልዲ ክትሓስብ ሲ እቲ ትውልዲ እዚ ንባዕሉ ቀፃልነቱ ክህሉ ድዩ ዘይክህሉ ኣብ ኣጠራጣሪ ዝኾነ ኩነታት ኮይና ብዛዕባ ነቲ ቀፃሊ ትውልዲ ክንሓስብ ከም ዘለና እዩ ዝነግረና ማለት እዩ። ስለዚ ኣነ ከዓ ብወገነይ እንድሕር ደኣ ሓቂ እቲ ዝተባሃለ ተርም ክሰርሕ ይኽእል ነይሩ ኮይኑ ወይ እውን እቲ ዝተባሃለ ቃል ክሰርሕ እንድሕር ኮይኑ ኩሎም ኢትዮጵያውያን ማለት እዩ ብማዕረ ትሪትመንት፣ ማዕረ ዝኾነ በጀት፣ ማዕረ ማለት ተመሳሳላይ ከም ዓቕሞም ሲ ዘዋፅዎ ግብሪ ከምኡ፣ ዘበርክትዎ ኣበርክቶ ከምኡ፣ ዝግበረሎም ክንክንን ሓገዝን ኩሉ ከምኡ ክኸውን ዝግብኦ እምበር እንተዘይኮይኑ ንሕና ከም ተጋሩ ንኣብነት ኣብታ ሕጂ ንሱ ዝብላ ዘሎ ኢትዮጵያዊነት ኣተሓሳስባ እንድሕር ደኣ ሓቢርና ክንቅፅል ኢና እንተኢልና እሞ ተንቕፅል ነርና ሲ እቲ በፂሑና ዝነበረ ቅድሚ 3 ዓመት ዝኾነ ይኹን መከራ ብካሊእ ዓዲ እውን ኢቭን ማለት እዩ ዋላ ንሕና ተባኢስና ምስኡ ምስ ማእኸላይ መንግስቲ ኩናት ገጢምና ሽግር ኣቲና ገለ እውን እንተዝኸውን እቲ ዝበፅሐና ነገር ንሕና ክበፅሐና እዩ ዝብል ግምት እውን የብልና እንድሕር ደኣ ከም ኢትዮጵያውያን ዓርስና ሓሲብና ነርና ኮይና ማለት እዩ። ስለዚ ብኣንፃሩ እቲ ተግባር ብኣንፃሩ እዩ፣ እቲ ዘረባ ተዛረቦ ከዓ ፅቡቅ እዩ ማለት እዩ። እቲ ተግባር ግን ኣነ ብወገነይ ክሪኦ ከለኹ ማለት እዩ ኣሽምበያ ዶ ነቲ ቀፃሊ ትውልዲ ክንሓስብ እቲ ሕጂ ዘሎ ወለድና ንባዕልቱ ይጠፍአና ስለ ዘሎ ኣብ ግምት ውሽጢ ዘይክነእትዎ ንኽእል ዓይነት ቃላት እዩ ማለት እዩ። ስለዚ ብዙሕ ግዜ መራሕቲ ነናይ ባዕሎም ይገልፁ እዮም፣ ነናይ ባዕሎም ሓሳብ ሒዞም ይመፁ እዮም። ኣብ ሓሳቦም ግን ኩሉ ግዜ ሰብ ይስማዕማዕ ማለት ኣይኮነን። ናይ ብልፅግና ኣክቲቪስት ቨርሰስ ተጋሩ ማለት እዩ ፅምዱያውያን። ኦኬ፣ ሰልጠነ ናይ ብልፅግና ኣክቲቪቲ ይኾነ ኣሎ፣ ተጋሩ ከዓ ፅምዱያውያን፣ እዚ ሃይለ ደደቢትን ገለን ይኾነ ኣሎ ማለት እዩ። እሺ፣ እሺ፣ ሓራይ መደብ ካባኹም ናባኹም። ናትካ ሓደ ኮይንኩምስ ንኩሎም መክትዎም ድያ እያ ታሕተይ እኮ። ንኩሎም መክትዎም ኣይኮነን። ምስ ኢሳያስ ዘመኻኽት የብልካ። ትረዳላ? ምስ ኣብይ ግን ሕጊ ኣለካ። የለን ሕጊ። ኣበይ ኣሎ ሕጊ? እቲ ናይ ፕሪቶርያ ውዕል ማለት እዩ። እታ ናይ ውዕል ፕሪቶርያ። ሽምግልና እኮ እዩ፣ ተረዲእካ ዲኻ? እዚ እኮ ኣብ ዓለም ለኸ ሕጊ ሽምግልና 180 እኮ ኢኻ ትሓትት። ኣብኣ ሓዘኒ፣ ኣብኣ ሓዘኒ ጎዲፋይ። ኣብኣ ሓዘኒ ሰልጠነ። ቀፅል ጎዲፋይ። እታ ናይ ውዕል ፕሪቶርያ ሲ ሕጊ እያ ይብላ ኣሎ እሞ ንሳ እውን ኣብርሃያ። ሓራይ፣ ሕጂ ናታቶም ዘረባ ክንከይድና ሰልጠነ ተጋጊዱ ኣይተጋገየን ዝብል መጀመርታ ክንርኢ ኢና ማለት እዩ። ውዕል እንታይ ማለት እዩ? ኣግሪመንት ማለት ባይላተራል ኣግሪመንት እንድሕር ደኣ ኮይኑ፣ እወ፣ በባዕልኻ ተሰማሚዕኻ፣ ኣነ እዚ ክገድፍ እየ፣ እዚ ከዓ ክረክብ እየ፣ ንስኻ እውን እዚ ግደፈለይ እሞ እዚ ርከብ ተባሂልካ ትሰማማዕ እንተለኻ ማለት እዩ። ሓደ ስምምዕ ግን እንድሕር ደኣ ቀያዲ ቀያዳይ ኮይኑ፣ ባይንዲንግ ኣግሪመንት ዝበሃል ማለት እዩ። እንድሕር ደኣ ካብኡ ተሰጋጊሩ ሳልሳይ ወገን ኣለዎ ማለት እዩ። ኢድ ኣታውነት ኣለዎ። ሳልሳይ ወገን ከዓ ክትገድፎ ዝግባእካ ባዕልኻ ብምርጫኻ ዘይኮነስ፣ ማለት ኣነ መሪፀ እየ ዝገድፍ ዘይገድፍ ዝበሃል በበይንኻ እንተኮይንካ እዩ፣ ባይላተራል ዝበሃል እንተኮይኑ እዩ። ማልቲላተራል እንድሕር ደኣ ኮይኑ እቲ ስምምዕ፣ ካብቶም ተስማዕማዕቲ ኣካላት ብዙሓት ኣይኮኑ ነይሮም፣ ክልቲኦም እዮም ተስማዕሚዖም፣ ግን ሳልሳይ ወገን ዝሓዘ እዩ ማለት እዩ። እዚ ሽምግልና ከም ዘለዎ ግን እንታይ እዩ ነይሩ እዚ ማለት እዩ? ሓደ ተኹሲ ጠጠው ናይ ምባል ሕጊ ዝበሃል ኣሎ። ቀያዲ ዝኾነ ሕጊ፣ ንኣብነት ጠጠው ክተብል ተኮይንካ ጠጠው ኢኻ ተብል፣ ሲዝፋየር ዝበሃል ማለት እዩ። ስለዚ ተኹሲ ጠጠው ኢኻ ተብል። ካልኣይ ከዓ እዚ ግን ሞር ካብ ሽምግልና ወፃእ እንታይ እዩ? ንስኻ እዚ እንተትገብር ንዓኻ ይጠቕመካ፣ ንስኻ እዚ እንተትገብር ንዓኻ ይጠቕመካ ዝብል ጥራሕ ግን ኣይኮነን ነይሩ። ሕጂ ንኣብነት ነቲ ውዕል ፕሪቶርያ ንሕና ቅልል ብዝበለ መንገዲ ከም ሽምግልና ርኢናዮ፣ ዋይ ዋይ ሽምግልና እባ እዩ ነይሩ። እቲ ሽምግልና ብመወዳእቱ እንድሕር ደኣ እቶም ሸማግለታት ብፅቡቅ ገይሮም እንተዘይዳንዮምና ናብ ሽግር ክንኣቱ ንኽእል ኢና ወይ ከዓ ናብ ፀገም ክንኣቱ ንኽእል ኢና ኢልና ምእንታን ክነቕልሎ ዓይነት ኣዘራርባ ከምኡ ይዛረበሉ ሃይለ ደደቢት ማለት እዩ። ንኣብነት ካብ ውዕል ኣልጀርስ ዝሓለፈ ገለመለ ዓመታት ዝረኣናዮ፣ ካብቲ ክተንብቦ ከለኻ ማለት እዩ፣ ካብ ዝረኣናዮ ሓደ ክፍተት ነቲ ኣዋሳኒ ቦታታት ማለት እዩ፣ መከራኸሪ ዝኾነ ቦታታት ኣፅኒዖም ፍታሕ ክህቡ ዝኽእሉ ሰባት ተጣይሾም ንዕኡ ከዓ ነቲ ፍታሕ ዝህቡ ማለት እዩ፣ ነቲ ዝተዳለወ፣ ነቲ ፍታሕ ክህብ ዝተዳለወ ኮሚቴ ወይ ከዓ ነቲ ነገር ሲ ሪዞልቭ ክገብር ዝተጣየሸ ትካል በቲ ሽዑ ግዜ ዝነበረ ፍታሕ ኢሉ ዘምፆ ነገር ከም ፍታሕ ኣቕሪቡ እንድሕር ኣሎ፣ ንስኻ ከዓ እቲ ፍታሕ በቲ ሽዑ ኣይቕይደንን እዩ፣ ፀገም ሲ ኣይቕይደንን እዩ፣ ኣይሕዘንን እዩ፣ እቲ ንስኹም ዘምፃኹሞ ስምምዕ ባይንዲንግ የኾነን ንዓይ ኢልካ እንድሕር ደኣ ከይድካ እንታይ እዩ ዝመፅእ ማለት እዩ? ድሕሪ 30 ዓመት እውን ዋላ ይኹን ኩናት ተመሊሱ ዝመፅእ ዘስየም እዩ። ልክዕ ውዕሊ ፕሪቶርያ እውን ከምኡ እዩ። ውዕሊ ፕሪቶርያ ሽምግልና ኢሉ እዩ ሃይለ ደደቢት ዝገልፆ ማለት እዩ። ብቐሊል ቋንቋ እዩ ዝገልፆ። ንሕና ከዓ ሽምግልና ኣይኮነን። ሽምግልና ንሽምግልንኡ መጀመርታ ኣይንሻማገልን ኢና፣ ምስ መን ከኢና ንሻማገል ዝብሉ ኣካላት እዮም መፅኦም ነይሮም። ዳሕራይ ግን ዝኹለይ ናይ ህዝቢ ሓይሊ ምስ ተገበረ፣ ዝኹሉ ህዝቢ ምስ ጠፍአ፣ 1 ሚልዮን ዝኣክል ካብን ናብን ብዙሕ ሰራዊት ምስ ሃለቐና፣ ብሲቪላት ምስ ሞቱ፣ ኣዴታት ተዓሚፀን ክንደይ መከራ ወሪድዎን፣ እዚ ኩሉ ምስ መፀ ክንሰማማዕ ንኽእል ኢና ናብ ዝበሃል ደረጃ ናይ ምስምማዕ መጠንካ እውን ንባዕሉ ማለት እዩ ምስ ኣዕበኻ እዩ እኮ ከምኡ መፂኡ ማለት እዩ። ስኢሉ ኣይኮነን ባዕሉ ብሃበ ተረኽበ ተወሊዱ ዝሓደረ። እቶም ተቓለሱ ካባና ንላዕሊ ስለ ዝፈልጥዎ ምንም ፀገም የብልናን። ግን ናይ ምስምማዕ መጠንካ ማለት እውን ከም ተሸማጋላይ ሲ ዓቕሚ ምስ ረኸብካ ዝመፅእ ሓድሽ ለውጢ ነይሩ። እቲ ለውጢ ንሱ ከዓ ክንሸማገል ንኽእል ኢና ዝብል እዩ። እሞ ካብ ሽምግልና ንላዕሊ እዚ ስምምዕ እዚ ኣብ ልዕሊ ህዝቢ ትግራይ ዝግበር ዝነበረ ቀጥታ ኩናት ማለት እዩ። ቀጥታ ኩናት ተወሊዑ ዝነበረ ኩሉ ዝመፅእ ነበረ ድምፂ ጥይት፣ ድምፂ ተኹሲ መዓልታዊ ዝነበረ ኣትሪፉ ዶ ኣትረፈን? ጠጠው ኣቢሉ ንግዚኡ ማለት እዩ። ንግዚኡ ጠጠው ኣቢሉ ሓገዝ ናብ ትግራይ ሙሉእ ብሙሉእነት ክንድቲ ካብቲ ዝድለ ንላዕሊ ኮይኑ ክንብሽበሽ ኣይከኣልን። ክንድቲ ዝድለ እውን ዳርጋ መሊኡ ኣይመልእን ማለት እዩ። ብዙሓት ሕጂ እውን ዝተሸገሩ ወገናት ኣለዉ። ግን ሓገዝ ብዝተወሰነ መጠን ኣእትዩ ዶ? ኣእትይዎ። መብራህቲ መሊሱ? እዎ መሊሱ። ኢንተርኔትን ኣገልግሎታትን ዝበሃሉ መሊሱ ዶ እቲ ስምምዕ እዚ? እዎ መሊሱ። እንታይ እዩ ዝድለ ነይሩ ካብዚ ንላዕሊ? ካብዚ ንላዕሊ ዝተፈናቐሉ ስደተኛታትን ናፃ መሬትና ማለት እዩ፣ ናትና ንቡር መሬትና ናብ ቦትኡ መሊስና ሙሉእ ሰላም ውሑስ ክንገብር፣ ቀፂልና ከዓ ሕገ መንግስቲ ዝፈቐደልና ዝኾነ ይኹን ዓይነት መሰል ኤክሰርሳይዝ ክንገብር ዝገብር ከይዲ እዩ ነይሩ። ኣብቲ ከይዲ እዚ እዩ ተሓንኪሉ ማለት እዩ። ሕጂ ሃይለ ደደቢት ውዕሊ ፕሪቶርያ ፈሊጥካዮ ዲኻ? ሕጊ የብሉን፣ ቀያዲ ሕጊ ሽምግልና እዩ፣ ኪንዮት ሽምግልና ምንም ዓይነት ነገር የብልናን እዩ ዝብል ማለት እዩ። ኣሕዛኒ እዩ፣ መሕዘኒ እዩ። እቲ ተግባራት ናይ ሃይለ ደደቢት ንባዕሉ ማለት እዩ ብጣዕሚ ብጣዕሚ ኣነ ኩሉ ግዜ እዩ ዘሕዝነኒ። ነጥቢ ክድርበ ከሎ ከምኡ እዮም፣ ካብ ጉይ መዓል ክሳድ ምሓዝ ይብሉ እሞ መወዳእታ ባዕሎም እዮም ኣብ ዘይኮነ ቦታ ዝድርብዩ ነጥቢ ዝበልዎም ትኽክል እዩ። ሃይለ ደደቢት ሽምግልና እዩ። በቃ እሞ እቲ ሽምግልና እንተፈሪሱ ፀገም የብሉን እዩ ዝብለና ዘሎ እውን ንሱ እዩ፣ ቀሊል እዩ። ዘካትዕ እኮ የብልካን ዶክተር፣ ዘካትዕ እኮ የብልኩምን። ናይ ሰልጠነ ቅዋም እኮ ግልፂ እያ። እሺ። እንተኽኢልኩም ምስ ኢትዮጵያ መንግስቲ ኮይንኩም ብውዕዎ ንሻዕብያ፣ እዚኣ እታ ዝሕሸት ተዘይኮይና ከዓ እዚ ይትረፈና እንተኢልኩም ከዓ ክልቲኦም ድላዮም ይጋበሩ። ትግራይ ግን ካብ ክልቲኦም ኢንዲፐንደንት ትኹን። ካብ ክልቲኦም ኢንዲፐንደንት ኣይኮን እንተኢላ ግን ናብ ብልፅግና እዩ ዝቐርባ እያ እኮ። እታ ናይ ሰልጠነ ቅዋም እኮ ግልፂ እያ። ኤርትራ እንተዘይሃልያ ትግራይ እያ። ምክንያቱ ናይ ትምክሕቲ ሓይሊ ኣብ ኢትዮጵያ ዝኒሀ ካብ ኣያታቱ ዝወረሶ ንፈልጦ ኢና። ናፍቆቱ ንፈልጦ ኢና። ኤርትራ ትበሃል ከም ሓንቲ መሰል ዓርሰ ውሳነ ዘለዋ ክልል እኳ እንተይኮነትስ ከም ብሄር እውን ትግርኛ ተዛራባይ ክረኽቦ ይደልዩ፣ ክሪኦ ይደልዩ። ኤርትራ እንተ ደምሲስዋ ሶኒ ትግራይ ክድህስሳ እዩ። ትግራይ እንተ ደምሲስዋ ሰሉስ ኤርትራ ክደምስስ። ስለዚ እንታይ እዩ መጀመርታ ማለት እዩ እቲ ዝሓዝካዮ ሽምግልና ኖ ኖ ማለት ሕሰብዎ። ሕጂ ምሕሳብ ኢና ክንጅምር። ኮፍ ኢልና ኣብዚ ሓቢርና ኮይና ምሕሳብ ክንጅምር ኢና። እንታይ እዩ ዝብለና ዘሎ ዝሓውና? እቲ ዝሓዝናዮ ሽምግልና ዋጋ የብሉን። እንታይ ደኣ ከጥፍኡና እዮም ዝመፁ ኢልና ካሊእ ካብቲ ሽምግልና ወፃእ ዝኾነ እውን ማለት እዩ፣ ካብቲ ሽምግልና ዝሕዞ ስምምዕ ወፃእ ዝኾነ ካሊእ ናሬሽን ንፍጠር። ኤርትራ ተጠፊኣሲ ተቆርቋርና ኤርትራ ኮይኑ ማለት እዩ፣ ሕሉፍ ኤርትራዊ ኮይኑ እዚ ከዓ ጠቕሊሉ ማለት እዩ። ተጠፊኣ ንዓና እዮም ከጥፍኡና ኢልና፣ ስለዚ ምእንታ ንሳ ከይጠፍእ ንሕና እውን ከይንጠፍእ ብዝብል ሓዱሽ ነቲ ሽምግልና ፍሪስና ኩናት ንኸፍት። ካልኣይ ከ እቲ ኩናት እውን ብሽምግልና ይውዳእ ማለት እዩ። መወዳእቱ ምስ ተወዳእና ንሕናስ ዋላ ሰለስተ ሰባት ክተርፉ እሞ ክንሸማገል። ካብኡ ኸ ተሸማጊልካ ደኣ በቃ ትቕፅል መሊስካ እንደገና ከም ብሓድሽ ወይ እቲ ሽምግልና ይፀንዕ ኣይፀንዕን። እቲ ዝሓዝካዮ ሽምግልና ናይ ቀደም ዘይነድምዮ እንታይ እዩ ኮይኑ? እንታይ እዩ ፀገሙ? ሕቶ ከይንሓትት መዓት ሕቶታት ኣለዉ እንድዮም? ኣተሓታትታ ነጥቢ ኸ ካባና ንላዕሊ ዝፈለጦ ነገር ኣሎ ድዩ? ተሰማዕነት ነይርና እንድዮም ዓለም? ብዓለም ለኸ ሓድነት ኣስጢሙ ትግራዋይ ብምሉኡ ማለት እዩ። ኣብ ጎንና ዝተሰለፉ ብምሉኦም ፈተውቲ ተጋሩ ዝኾኑ ደቂ ካልኦት ከባቢ፣ ኤርትራውያን ደለይቲ ፍትሒ፣ እዚኦም ብምሉኦም ሲ ከቢቦም ድምፂ ንኽስማዕ ገይሮም። እዚ ብምሉኡ ዓለም ከዓ ኣቓልቦ ሂብዎ ነይሩ ነቲ ጉዳይና ማለት እዩ። ነቲ ኣቓልቦ ዝሃቦ ጉዳይና ማኖ ነኺእና ክነፍርሶ እሞ ካብኡ ብድሕሪኡ ወይ ዝኾነ ነገር ተናኺፍና ንሳቶም ኣፍሪሶሞ እዮም ትውዕል ተባሂልና ንሕና ኣብ ልዕሌና ዘይተኣደነ ካሊእ ውሕጅ ዝኾነ ዓይነት ፀገም ንምንታን ክመፅእ ንምንታይ ኢና ንሕና ዕድል ንፈቅድ ማለት እዩ? ንምንታይ ከምዚ ዓይነት ኣይንፈቅድ ኢና? ፅምዶ እውን እንተኾይኑ ነቲ ስምምዕና ብዘይጥሕስ መልክዑ፣ ንኣብነት ርግፀኛ እየ ኩላኹም ኣብዚ ሕጂ ትሰማምዑ ኣለኹም ኢኹም፣ ይፈልጥ እየ ብውሽጥኹም። ንኣብነት ሃገር ኤርትራ ምስ ትግራይ ትገብሮ ርክብ ሉዓላውነተይ ብዘይጥሕስ ከም ትብልስ ይፈልጥ እየ ማለት እዩ። ብሄራዊ ረብሓይ ብዘኽብር፣ ሉዓላውነት ናይ ሃገረይ ብዘይጥሕስ መልክዑ ኢላ እያ ክተኽብሮ። ትግራይ ከ እንታ ኮይና እያ? ኣነ እውን ከምቲ ሉዓላዊት ክልል ኮይነ፣ ኦቶኖመስ ሪጅን ማለት እዩ፣ ኮይነ ስምምዕ ከቲመ መፅየ እንድየ፣ ንዕኡ ብዘይጥሕስ መልክዑ ሰላም ክንከውን፣ ሰላም ክንገብር ንኽእል ኢና። ካብዚ ንደሓር ግን ነቲ ውዕል ዘፍርስ እንድሕር ደኣ ኮይኑ፣ ኖ፣ እቲ ውዕል እዚ ኣግሪመንት እዩ፣ ሽምግልና ኢሉ ንሱ ገሊፅዎ፣ ኣግሪመንት እዩ። ዓለም ከዓ ብኣግሪመንት እያ፣ ኣብ ፔፐር ዘላ ነገር እያ ትፍረም ማለት እዩ። ካሊእ ዝኾነ እንታይ እዩ፣ በዓል እንግሊዝ ኣብ ጥቓ ግብፂ ኮይነንሲ ናይ ኣባይ ግድብ ዋንነት ኣለና እንተብላ ብ1990 ዓመተ ምህረት እንግሊዝ ፈሪማትለይ ኢላ ደይኮነትን እያ ትከራኸረና ማለት እዩ። ካብቲ ፌርማ ሓደ ወረቐት ዝሰፈረ ውዕል ደይኮነን እዩ። ውዕል ደይኮነን እዩ ንኹናት ጠጠው ዘብሎ ብጠቕላሉ። ውዕል ደይኮነን እዩ ንተኹሲ ጠጠው ኣቢሉ ዘረጋግዖ። ተዘይኮይኑ እኮ ሓይሊ ጥራሕ እኮ ንባዕሉ እኹል ከም ዘይኮነ ውዕል ዘይብሉ ኣብ ራሽያን ዩክሬን ንሪኦ ዘለና ጉዳይ እዩ ማለት እዩ። ሕጂ እዚ ዳህላ ዝመስል ዘረባ ሓሶት ብፅቡቅ ቁም ነገር ክብዕጠጥ እንተሎ ማለት እዩ። ኣሜሪካ ትበሃል፣ እስራኤል ትበሃል፣ ምስ መን እያ ዘላ? ምስ ናይ ኢትዮጵያ። ውዒላ ሓዲራ ምስ ናይ ኢትዮጵያ። ከመይ ጌርካ ንስኻ ሕጂ ኣብኡ ጌም ወፂኻ ክትዕወት? ኣይትኸውን ኢኻ። እንታይ ዓቕሚ ኣለካ? እንታይ ዓቕሚ ኣለካ ማለት እዩ? ኩሉ ግዜ ኩናት ክዕወት ክህልዎ ግን ናይ ህዝቢ ደገፍ ክህልወካ ኣለዎ፣ ስትራተጂ ክህልወካ ኣለዎ፣ ዲፕሎማሲ ኩሉ ዘሎ ሲ ክዕቀን ክረአ ኣለዎ ማለት እዩ። እሱ ተሃሊካ ዓቕምታት ክትዕወት ትኽእል ኢካ ትሓስብ። ሕጂ እዚ ግን የለን። ፕሮፓጋንዳ ኣምፂኻ፣ ብናይ ሓሶት ደርፊ ደሪፍካ፣ ኣታሊልካ ዝዕወት የለን። ምናልባት ሰባት ግን ክተጥፍእ ትኽእል ኢኻ። ሰላም ኮይኑ መፍትሒ ረኺቦም ገለ ዝብል ብዙሕ ኣሎ። በቃ ብዙሕ ዋላ እሶም ደስ ይብለኒ ዝብሉ ኣለዉ። ኣነ ንህወሓትን ንሻዕብያን ኣይኣምኖምን እየ። ደስ ዘብለካ ክትርኢ ከለኻ እኮ እቲ ማሕበረሰብ ብቁጠባ ድዩ፣ እንካን ሃባን ነጊዱ ድዩ፣ ከምቲ ንቡር ተመሊሱ ድዩ፣ ስድራ ቤቱ እቶም ተበቲኖሞ ዝነበሩ ተመሊሶም ሽዑ ደስ ኢለኒ። ኣነ ኣይኣምኖምን እየ ግን ንዑ ገይሮምለይ ደስ ኢሉኒ ክትብል ተረአ። ኣብ ዘይ ውፅኢት ዘይብሉ ግን ደስ ኢሉኒ ክትብል ከለኻስ ሃለውስያ እዩ ማለት እዩ። ምስ ሻዕብያ ኮይንካ ሕዚ ዝበሃል ዘሎ ፅምዶ ዶ ገለ ዝበሃል ከዓ መስሓቕ እዩ ብጣዕሚ ማለት እዩ። ካብ ናይ ሻዕብያ ዓላማን ባህርን ተበጊስካ ከዓ ብዙሕ መስሓቕ ዝገብርዎ ጉዳያት ኣሎ። ሓደ ሻዕብያ እንታይ እዩ ድልየቱ እንተኢልካ ምንም ጥርጥር የብሉ። ኣብ ጎኑ ትግራይን ተጋሩን የብሉ ኤርትራዊ ማንነት ብናይ ትግራይ ቋንቋ፣ ብናይ ተጋሩ ባህሊ፣ ብናይ ተጋሩ ማንነት ስልጣነ ሓድሽ ሃገራዊ ኤርትራዊ ማንነት ምፍጣር እዩ። እዚ ዓላማ እዚ ተኾሊፍዎ እዩ ዝብል ሕዚ። ሕዚ እንደገና ብናይ ዓሰብ ሕቶ መፂዎ ኣሎ። ስለዚ እዚ ናይ ዓሰብ ሕቶ እዚ ብናይ ተጋሩ ደም እቲ ኹናት ኣብ ትግራይ ክኸውን ብምግባር ባፈር ዞን ብምፍጣር ተጋሩ ክልተ ዕላማ ያሳኽዕ ኣሎ። ሓደ እቲ ካብ ኢትዮጵያ ክመፀኒ እዩ ኢሉ ዝሓስቦ ከረራ ያተርፍ ኣሎ። ካልኣይ ናይ ትግራይ ኢኮኖሚን ሰብ ሓይልን ህይወትን ኣብ ትግራይ ክዓኑ ብምግባር ካልኣይ ዓላማኡ እውን ያሳኽዕ ኣሎ። ናይዞም ሓውና ማለት እዩ። ሕጂ ቅድመ ግምት እንድዩ፣ ቅድመ ግምት እዩ። እቲ ቅድመ ግምት እንታይ እዩ? ምናልባት እኳ ደኣ ዘይኮነ ንዓና ዝመስለና ሓደ ነገር ክህሉ ይኽእል እዩ። እቲ ንዓና ዘይኮነ መሲሉ ዝተሰምዐና እንታይ እዩ? ኤርትራዊ ዝበሃል ሓድሽ ማንነት ፈጢረ፣ ነቲ ዝነበረ ማንነት እውን ነቲ ድሕሪ ባዕዳዊ መግዛእቲ ዝመፀ ማለት እዩ፣ ሓድሽ ማንነት ካብቶም ዝነበሩ ቅድሚኡ ዝነበሩ ኢትኒክ ግሩፓት ወይ ከዓ ናይ ዓሌት ወይ ከዓ ናይ እንታይ እዩ ዝበሃሉ ማለት እዩ፣ ብኣውራጃውያን ናይ ኣውራጃዊ ኣተሓሳስባታት ናይ ገለገለ ዝነበሩ ኣተሓሳስባታት ኣኪበ ሓንቲ ዓዲ ክሰርሕ እየ ዝብል ንሱ ጥራሕ ኣይኮነን። ንሱ ሕጂ ሰሪሕዎ እዩ። እቲ ምስራሕ ግን እንታይ እዩ? ኣብቲ ምስራሕ ከይዲ ዝረኣናዮ ንኣብነት ዋላ ብወገን ኤርትራ ተተራእዩ ማለት እዩ፣ ዋላ ብወገን ትግራይ እውን ከምኡ እንተርኢና እዞም ክልተ ውዳበታት ብጣዕሚ ሓደገኛ ዝኾነ ኣተሓሳስባ እዮም ሒዞም መፂኦም ማለት እዩ። ካብ መጀመርትኡ ሓደገኛ እዩ እቲ ኣተሓሳስባ። ንኣብነት ውድብ ህወሓትን ውድብ ህግደፍን TPLFን ህግደፍን ሒዞሞ ዝመፁ ነገር ሲ ሓደገኛ ዝገብሮ ነገር እዚ እዩ። እቲ መሰረታዊ ናይቲ ህዝቢ ዝነበረ መሰረታዊ ክብርታትን ረብሓታትን ተዓቂቡ ክኸይድ፣ እቶም ኣብቲ ዓዲ ዝነብሩ ህዝብታት ብጠቕላላ እንተሪእናዮም ንኣብነት ኣብ ትግራይ፣ ኣብታ ናይ ትግራይ መሬት ዝነብሩ ህዝብታት እንታይ ዓይነት ኣተሓሳስባ ኣለዎም? ብምንታይ ማሕበራዊ መነባብሮ ይነባበሩ? ኣበየናይ ናይ ኢኮኖሚ ዓውዲ ተሳቲፎም እዮም ነቲ ዓዶም ዘዕብይዋ ዝብል ገለገለ ኣብ ንሱ በቃ ገዲፎም እዮም ከም ዘለዎ ማለት እዩ። ዳርጋ ኦልሞስት ኣይንሪኦን ነርና ማለት እዩ። ሕጂ እታ ኮይኑ እቲ ሽግር ጠቕላላ እቲ ማሕበረሰብ እውን ቀይዲ በተኽ ኮይኑ፣ ምክንያቱ እቲ ማሕበረሰብ እቲ ናትና ካብ ሕጊ፣ ሕጋውነት፣ ዲሞክራሲ፣ ፍትሒ ገለ ዝበሃሉ ነገራት ተማሃሮም ሓደሽቲ ኣእምራት ንላዕሊ እቲ ብባህላዊ መንገዲ ሒዝዎ ዝመፀ መነባብሮን ኣካይዳን ሽምግልና፣ ስርዓት፣ ፍትሒ፣ ዕርቂ ገለ ዝበሃሉ ነገራት ኣብኡ እዩ ዝኣምን ነይሩ ማለት እዩ። ሕጂ እቲ ናቱ እምነት ብምሉእ ዳርጋ ከምዚ ድሑር ንዑ ሒዙ ዝኸድ ሰብ እውን ከም ድሑር ዳርጋ እንዳተጠመተ ስለ ዝነበረ ፈሪሱ እዩ። ብወገን ኤርትራ ፈሪሱ እዩ፣ ብወገን ትግራይ እውን ፈሪሱ እዩ። ብወገን ትግራይ ንእሽለይ ዝተወሰነ ይሓይሽ፣ ብወገን ኤርትራ ግን ዋላቶም ንዑ ሒዞም ዝመፁ ሰባት እቶም ህዝብታት ከም ህዝቢ እውን የለውን። ዳርጋ እቶም ተወሊድናላ ዝብሉ ብዶባት ትግራይ ዝርከቡ ዝነበሩ ነቲ ናይ ስልጣነ ዋና ሓቂፎም ዘምፅኡ ናብቲ ከምዚ ዓይነት ስምምዓት ሕጊ እንዳባ ገለገለ ዝበሃል ነገራት እዚኦም ብምልኦም ዳርጋ ተዓልዮም እዮም። ኣብ ዓድና እውን ከምኡ ብተመሳሳሊ እዩ። መን ኢሎም ሰብ ክዛረብ እንተሎ ካብ ቋንቋ ትግርኛ ምስላ እንዳመሰለ ኣብ ማእኸል ፈይ እንዳበለ ቅኔ እንዳገበረ ሕጉም እንዳበለ ዝዛረብ መን ኣሎ ኮይኑ? ከምኡ ዓይነት ኣዘራርባ ጠፊኡ እዩ። በቃ ነውሪ እውን እዩ ማለት ነውሪ ጥራሕ ነውሪ ዝገብሮ ዘሎ እንታይ እዩ? ዘይሰልጠነ ሰብ እዩ ከምዚ ዓይነት ኣተሓሳስባ ክህልዎ ዝኽእል ናብ ዝብል ስለ ዝኸደ ማለት እዩ። ስለዚ እቲ ሓውና ዝብሎ ዘሎ ዓብዪ ሓወይ ክኸውን እዩ ማለት እዩ ዝብሎ ዘሎ ብሓሳብ ኣቦይ እውን ንወሎ ድሓን ፀገም የብሉን የኽይድ እዩ ዝብሎ ዘሎ በቃ ካብ ኣእምሮ ናይዞም ሰባት እዚኣቶም ክምንጩ ዘይኽእል ስለ ዝኾነ ሓደገኛ ኣካይዳ እዩ ዝብል እዩ። ኣነ እውን ይኣምነሉ እየ ማለት እዩ። ኣይምንጩን እዩ። ብስሩ መሰረታዊ ናይ ዕርቂ ኣካይዳና፣ ባህልና፣ መንገድና እውን ጠፊኡና እዩ። ሻዕብያ ከጥፈአና ተዘይኮይኑ ከልምዐና ይኽእልን ዝብሉ ካልኦት ብዙሓት ዓበይቲ ሰባት እዮም ዘለዉ ብጠቕላልኦም ማለት እዩ። ክሕተት ከኣ ኣለዎ እዩ። ፅምዲ እኒሀ። ኣብ ኤርትራ ፅምዲ ኣሎ ይብሉና። ኣብዚ እውን ሓራ መሬት ዝበሃል ኣሎ ይብሉና። ይብሉና፣ እወ፣ ይብሉና። ኤርትራ ዝበሃል ከመይ ገይሮም ከም ዝኣተውዎ እምበር እንድዒ ይርደኒ። ሰብ ዶ እዮም፣ ሓንጎል ዶ ኣለዎም? እኽሊ ማይ እንዶ ከኦም በሊዖም ዝሓልፍዎ? እቲ ዝሓለፈ ጀኖሳይድ ብሻዕብያ ዘይስምዖም ዶ ኮይኑ? ቀደሞም እኮ እዚኦም ናይ ሻዕብያ ውድብ እዮም እምበር ናይ ትግራዋይ ውድብ ኣይኮኑን። ንሻዕብያ ኣብ መዓንኮሩ ሒዞም ዘንከባኽብዎ እዮም። ንሕና ከዓ እዚ ኩሉ ጀኖሳይድ ወዲቑናስ ናብቲ ናይ ኤርትራ ዘሎ ፅምዲ ክንጥመር ኢለ ኣይሓስብን። ከጥፈአና እንተዘይኮይኑ ንኣና ከልምዐና ይኽእል። ሕጂ ናይዞም ኣቦይ ሓሳብ ዝሰማምዓሉ ሓደ ሓሳብ እዩ፣ ዘይሰማምዓሉ ከዓ ካሊእ ሓሳብ እዩ። ኣነ ክንፃመድ ክብል ከለኹ ኩሉ ግዜ ፅምዶ ፅቡቕ እዩ፣ ዕርቂ ሰላም ፅቡቕ እዩ ክብል እንተለኹ ምስቲ ህግደፋዊ ኣተሓሳስባን ህወሓታዊ ኣተሓሳስባን ሒዞሞ ዝበቆሉ መንገዲስ ንሰላም ተበግሶ ኣርእዮም መወዳእትኦም ከዓ ተኣማሚኖም ከም ዝብኢ ጎኒ ጎኒ እንተይከዱ ከም ከፍቲ ቅድሚትን ድሕሪትን ኮይኖም ክኸዱ እዮም ዝብል ሓሳብ ሒዘ ተይኮነስ ምስቲ ህዝቢ ምፅማድ ይከኣል እዩ። እቲ ህዝቢ ንሓዋሩ ዝነብር እዩ፣ ድሕሪ ስርዓት እውን ዝተርፍ ስለ ዝኾነ ቀፂልካ ምንባር ይከኣል እዩ ዝብል እዩ። እዞም ክልቲኦም ውድባት ግን ከም ዝብኢ እዮም ዝኸዱ። ኣካይዳ ዝብኢ ከመይ እዩ? ጎኒ ጎኒ እዩ፣ ኣይትተኣማመንን። ቅድሚትን ድሕሪትን ኣይትኾንን። እቲ ሓደ ነቲ ሓደ ብዝጉል የብሎም ማእኸል ማለት እዩ። ተይተኣማመኑ ከዓ እንታይ ይብሉና ማለት እዩ? ንስኻትኩም ፀገም የብሉን፣ ኣብ ልብኹም እመኑ ጥራሕ ማለት ተኣማመኑ እምበር ሽግር የለን፣ ንዓናስ ዘይተኣምኑና ይብሉና። ኣሚንናኩም ሲ እንታይ እንታይ እሞ ኢኹም ኣርኢኹምና? ዋላ እኳ ንሕና ካብ ንውለድ ንባዕሉ ጀሚሩስ እንታይ እንታይ ተርእዩና ኣለኹም እንተኢልካ ግን ዝረኣናዮ ንሕና ኢና ንፈልጦ ማለት እዩ። ርኢናዮ ኢና ኩላና። ዳሕራይ ነዚ ኣሚንና ክንንቀሳቐስን ዘይክንንቀሳቐስን ናይቲ ህዝቢ መሰል ኣለዎ። እቲ ህዝቢ ድልየቱ እዩ ክዛረብ ዝኽእል፣ ፅቡቕ እዩ ምዝራቦም። ከኣነ እዞም ዓበይቲ ዋላ እንትዛረቡ እንተለዉ ሓሳቦም ምግላፆም እሞ ናይ ብሓቂ ድዩ ኢሎም ምሕታቶም ከም ነውሪ ኣይቆፅሮን እየ ኣነ። ምክንያቱ ፈትያ ትምፃእ ትበሃል ኣካይዳ ኣነ እውን ይድግፋ እየ ማለት እዩ። ትግራይስ ኲናት እዩ ዝደሊ። ዋ፣ ኲናት እንድሕር እንደሊ ደኣ 2 ዓመት ሙሉእ እኮ ልዕሊ 1 ሚልዮን ዝተፈናቐለ ህዝቢ እኮ ኣለና። 41% ትግራይ እኮ ኣብ ትሕቲ ፀላእቱ እዩ እኒአ። ዋ፣ እቶም ተሰውኡ ንምንታይ ድዮም ተሰዊኦም? ንትግራይ እኮ እዮም ተሰዊኦም። ሕዚ 41% ናይ ትግራይ ኣብ ትሕቲ ፀላኢ ጌርካ፣ ኣብ ትሕቲ ጀኖሳይድ ዝፈፀመልና ጌርካ፣ እዞም ሰብ እዚኦም እኮ ኲናት እዮም ዝደልዩ። እዞም መራሕቲ እዚኦም እኮ ኲናት እዮም ዝደልዩ። ንሕና ደለይቲ ሰላም ኢና፣ ንሕና ደለይቲ ለውጢ ኢና። ምሳና ትሰለፍ። ሸቐጥ እዩ፣ ፖለቲካዊ ሸቐጥ። ሰላም ልዕሊ ማንም ንህዝቢ ትግራይ እንታይ ምዃና ስለ ዝፈልጥ ህዝቢ ትግራይ፣ ሰራዊት ትግራይ፣ መራሕቲ ትግራይ ክፍተት ኣሎ፣ ግን ኣብ ሰላም ዘለዎ ኣቋምን መርገፅን ግን ተደፊኡ ተዘይኮይኑስ ደልዩ ዝኣትዎ ኣይኮነን። ሕዚ ከዓ ሓድሽ ፋሽን ከዓ መፂኒ። ምስ ኤርትራ ኮይኖም ከም ዝገበረ ግዛዕ ከምዚ ንኢትዮጵያ ክወግኡ ፅምዶ ጀሚሮም ኣለዉ። ግዛዕ ምዛዕ ዝበሃል መዓት ዘረባታት ከዓ እኒ። እታ ናይ ውድብ መትከል ዝንያ እንታይ እያ? ናይ ህዝቢ ትግራይ መትከል እንታይ እያ? ናይ ሰራዊትና መትከል እንታይ እያ? ምስ ኩሉ ሰላም ንደሊ። ማለት ሕጂ ነቶም ህዝቢ ኣኪቦም እዞም ዓብዪ ሓውና እዮም እዚኦም እውን ማለት ኣቦና ማለት እዩ ዝዛረብዎ ዘሎ። ሕጂ እውን ከምኡ ካሊእ ጥልመት እዩ። እቶም ህዝቢ ዋላ ንባዕሎም ሪኢኹሞም እንድሕር ዳ ኮይንኩም ከምዚኣ ኢሎም እዮም ዝርእዩ ዘለዉ። እታ ትኽክለኛ መንገዲ እኮ ይፈልጥዋ እዮም። ዓይኒ ህዝቢ ዓይኒ ዓራት። ንህዝቢ ትግራይስ ከምዚ ኢልካ ተታልል ኣይኮነን። ወየ እዩ መንገዲ የብሉን። እወ መንገዲ እንተየብሎም እዮም ዝኣትውዎ እቲ መንገዲ ትኽክል ኢልካ ኣለኻ። እቲ ሓሳብ ትኽክል ተገሊጹ ኣሎ። መንገዲ መማረፂ ምስ ሰኣንና እቲ ህዝብና ይኣቱ እዩ። እንተኾነ ግን ንሕና ኣብ ሰላም ዘለና ቅዋም ፍሉጥ እዩ። 2 ዓመት ግን ተፈናቐላይ ህዝቢ ኣለና። እሞ ኸ ብፅምዶስ ይምለስ ድዩ? ብፅምዶ ድዩ ዝምለስ ንሱ? ንሱ እኮ ኣይኮነን ብፅምዶ ዝምለስ። ብፅምዶ ዝምለስ ምስ ኤርትራውያን ዝነበረና ባእሲ ብምትዕራቕ፣ ምስ ኤርትራውያን ዘለና ቦርደር ተኸፊቱ፣ ንግዲ ብምጅማር፣ ኢኮኖሚና ብምዕባል ይምለስ ንሱ ማለት እዩ። ምስ ዓዲ ሰለስተ ምስ ኣምሓራ ክልል ዘለና ባእሲ ድማ ብተመሳሳሊ ከይድካ እንታይ እዩ ፀገም ተባሂልካ ምስኣቶም ተላዚብካ፣ እንተስ ምስ መንግስቲ ተላዚብካ ዝፍታሕ ካሊእ ልዝብ ዘድልዮ እዩ። ብዓፋር ወገን እውን እንድሕር ደኣ ኮይኑ ማለት እዩ ከምኡ ተመሳሳሊ። ብሱዳን የብልናን ክሳብ ሕጂ ማለት እዩ። ግን ንሱዳን እውን ኣይበፃሕናን ዘለና፣ ኣብ ማእኸል ተዓንቂፍና ስለ ዘለና ተኾሊፉ እዩ እቲ ቦታና ማለት ተታሒዙ መሬትና። ስለዚ እዚ ኩሉ መንገድታት እዚ ሰላማዊ ምስ ኩሉ ሰላም ኢና ንኸውን ንደሊ፣ ፅቡቕ ብጣዕሚ ኢና ንፈትዎ ማለት እዩ። እቲ ሓሳብ ንቕበሎ ኢና፣ ምስ ኩሉ ሰላም ንኸውን ኢና ዝብል ሓሳብ ደስ ይብለና፣ ንቕበሎ ኢና ንሕና ከም ሓሳብ። ግን ኣብቲ ማእኸል ዘሎ 2 ዓመት ስደተኛ ተሰዲድና እንትበሃል ተሎ ሕጂ እውን 2 ዓመት ኢኹም ትውስኽሉ ዘለኹም፣ ካልኦት ዓመታት ኢኹም ትውስኹ ዘለኹም እምበር ኣብቲ መፍትሒ ኣይኮነን ሕጂ እውን እቲ ኣኼባ ማለት እዩ። ወይ ከዓ እቲ ፅምዶ ንባዕሉ ነቶም ስደተኛታት ናይ ምምላስ ከይዲ ኣይኮነን ዝምልስ። ምስ ኤርትራ ንገብሮ ዕርቂ ምስ ሑመራ ዘሎ ስደተኛ ንኣብነት ከራኽቦ ዝኽእል ምናልባት ዓቕሚ ክነጥሪ፣ ሓይሊ ክነጥሪ ገለገለ ዝብል እዩ። እንታይ ንክንገብር ዓቕሚ ክነጥሪ ንክንዋጋኣሉ እዩ ክኸውን ማለት እዩ። እዚ እኮ ምንም ዋላ ሓንቲ ነገር የብሉን። ኣይ እንተዘይኮይኑ ርእዩ ፈሪሑ ክገድፈና እዩ። ምናልባት ርእዩ ፈሪሑ ተዘይገዲፉና ኸ ዋላ ኣተሓዛ ፈራሕ ስኢሉ እንተትጅመር ከ እቲ ህዝብና ሕጂ እውን ይጉዳእ ማለት እዩ። ስለዚ ገለ ዓመታት ይወስኾ እምበር መፍትሒ ኣካል ኣይኮነን። ኣብዚ ምስትውዓል እዩ ዘደሊ፣ ጥንቃቐ። ትዛረቦ ዘሎ ትኽክል እዩ እኮ፣ ግን ምስትውዓል ዝጎደሎ ነገር መሲሉ ይስምዓኒ። ጨኒቕና፣ ጠፊእና፣ ጨኒቕና፣ ረብሪብና፣ ሓሲምና ካብ ትግራይ ክወፁ እዮም ማለት ግን ዘበት እዩ። ክሕሰብ ይኽእልን። እና ንትግራይ ንቃለስ ተጋሩ ኢና። እንተኾነ ኣብዚ ዓዲ ንነብር፣ ዘይንነብረሉ እንተኾነ ግን ኣብዚ ዓዲ ኢና ክንቅበር ንደሊ። እዚ ወሲና ዝሓደርና ውድብ ኢና፣ መሪሕነት እዩ ዘለና። ብዚ ምኽንያት እዚ ኣብዚ ዓዲ ኣለና። ስለዚ ዝምቹ ስለ ዝጥዕም ኣይኮነን። ዝኽፈል ኩሉ ክንከፍል ቅሩባት ኢና። ወዲእና ኢና። ተዋሪድና ክንነብረሉ ንኽእል ምኽንያት የለን። እናተቓለስና ደኣ ዋጋ ንኸፍል እምበር፣ ውርደት ተሸኪምና ህይወት ሰርቫይቭ ክንገብር ካብ ሞት ሞት እዩ። እዚ ቃልሲ እውን ራሕሪሕና እያ ክንሃድም ናይ ሞት ሞት እዩ። ከም ወለዶ ኣብ ትግራይ ኮይና ንቃለስ ዝኽፈል ዋጋ እውን ኣብ ትግራይ ኢና ንኸፍሎ። ናይ ህድማ ምልክት ክንኮን ኣይንደልን። ተመሊስና ንረኽቦ ዓዲ ስለ ዘይብልና። ዓድና እዚኣ ካሊእ ዓዲ የብልና ንሕና። ካልኦቶም ካሊእ ኣማራፂ ክህልዎም ይኽእል እዩ። እንተሓስሞም ነዚ ዓዲ እዙይ ከም መዋፈሪ፣ ከም ዕርዲ ይጥቀምሉ እዮም። ኣብነት ህወሓት ትኸይድ ትኸይድ ኣብ ኢትዮጵያ ትነብር፣ ጨንቃ እንተሎ ግን ዕርዳ ትግራይ እዩ። ናትና ዓድና እዚኣ እያ። ናይ መጀመርያን ናይ መጨረሻን ሕርያና እያ ትግራይ። ሃገር ክንገብራ ንደሊ ንብህጋ እዚኣ እያ። ኣብዚ ክንቃለስ፣ እዚ ዓዲ እዙይ ናብ ዝኾነ መንገዲ ክነቃንዖ ንደሊ። በሊሕን ጽቡቕ ቆራጽ ኣተሓሳስባ ዘለዎን ሓሳብ እዩ ሒዙ ማለት እዩ። ከምቲ ኣፍካ ትዛረቦ ዘለኻ ከምኡ ተግባርካ እውን ማለት እዩ። ንሱ ጥራሕ ግን ኣይኮነን። ሓድሽ ሓሳብ ክትቀርጽ ኣለካ፣ ሰብ ክተስምዕ ኣለካ። እቲ ሰብ ከዓ ሰሚዑ ክኣምነካ እንድሕር ኮይኑ ዝእመን ዘረባ ክተምጽእ ክትክእል ኣለካ። ዝሽየጥ በቲ ሓደ ወገኑ ማለት እዩ። ኣካይዳ ፖለቲካ ዕዳጋ እዩ። እንድሕር ደኣ ንኽልቲኡ ክተሳኽዖ ዘይትኽእል ኮይንካ ይብሉኻ። ንኽልቲኡ ክተሳኽዖ ዘይትኽእል እንድሕር ደኣ ኮይንካ ካብ ክትክበር ንላዕሊ ክትፍራሕ እዩ ዘለካ ብዝብል መንገዲ ንዝኸይድ ፖለቲካዊ ውዳበ ማለት እዩ። እቲ ምፍርራሕ ሒዘ ይመፅን ማለት ኣይኮነን። ሕጂ ኣብዚ እዩ ዘሎ እቲ ፀገማት ማለት እዩ። እንዳተፈራሕኻ እቲ ሓደ ነቲ ሓደ እንዳጎሰሞ እንዳጎሰሞ ጠዋ ምንባር ኣብኡ ኢና ንኽንኣምን እንተጌርና ማለት እዩ። ከምዚ ከዓ ንዓና የድልየናን እዩ። ሕማቕ ነገር እዩ። ከምኡ ዓይነት ሓሳብ ተዘይንሓስብ ፅቡቕ ነገር ነይሩ ማለት እዩ። ብሰላማዊ ቃልሲ ተቃሊስና እንተንቕፅል ሓሳብና እንተንእምን ግርም እዩ። ኤርትራ ግመ ዘይኮነት ገሃነም እያ፣ ኩሉ ከፊልካ ዘይትነብረላ ይብለና ኣሎ ውፉይ። እስኪ ንስማዓዮ። ናይ ቀደም እዩ እቲ ኢንተርቪው፣ ሕጂ ምፅእ ኢሉ ኣሎ እስኪ። ነቲ ዘሎ ክውንነት ክትገልጽ እንከለኻ ድማ ሓንቲ ዘረባ ዝሰማዕክዋ ኣነ እውን ዝገረመትኒ ነይራ። ናይ ብሓቂ ከዓ ትገልጾ ኮይና ረኺባያ እታ ነገር፣ ግን ነቲ ሰማዓይ ከዓ ክርድኦ ምእንቲ ኤርትራ ንዓይ፣ ንስኻ ከም ውዲ ስዉእ ዋላ ማለት እዩ፣ ኤርትራ ንዓይ ግመ እያ ኢልካ ተዛሪብካ ነርካ እሞ ብዛዕባ ቁሩብ መብርሂ ክትበኒ ደስ ክብለኒ እዩ። እንታይ ማለትካ እዩ? ኣብዚ ሕጂ መፂኡ ዘሎ ፖለቲካ ብርእይቶይ ዝበዝሑ ሰባት ምስ ኣቦይ እዮም ዘተሓሕዙኒ። ፖለቲካ ግን ውርሻ ኣይኮነን ዝብል እምነት እዩ ዘለኒ። ከኣነ ርእይቶ እዩ፣ መርገፂ እዩ። ስለዚ ኤርትራና ዝብል እዩ ዝበዝሕ ነይሩ። ሕጂ ኣነ ዝርዳእኒ ዘንብቦ እውን ቀዳማይ መስዋእቲ እንተ ደኣ ተዓዊቱ እቲ ካልኣይ ወለዶ ይመሃር፣ ይምርዖ፣ ይነብር እዩ። ካልኣይ መስዋእቲ ክትከፍል እንተተገዲድካ እቲ ቀዳማይ መስዋእቲ ኣብ ቦትኡ ይበፅሐን ማለት እዩ። እቲ ምኽንያት ኣቐሚጥና እቲ ቀዳማይ መስዋእቲ ኣብ ቦትኡ ይበፅሐን። ስለዚ ኣነ ዕድል እንተረኺበ ክስዋእ እየ ዝቃለስ ዘለኹ። ኣቦይ ኣብ ዝሃብኩሉ መሬት ግን ክመሃር እዩ ዝግባኣኒ ነይሩ። ክዓቢ ወይ ክወልድ፣ ምስ ኣደይ ክህሉ፣ እዚኣ ዝበልኳ እዛ መተዓቢተይ ኣደይ ማለት እዩ፣ ክህሉ እዩ ዝግባኣኒ ነይሩ። ግን ተቐዳማይ መስዋእቲ ኣይተዓወተን። ትኽክል እዩ ማለት እዩ። ኣነ ወዲ ስውእ እየ፣ ግን ተቐዳማይ መስዋእቲ ኣይተዓወተን። እንተዘይተዓዊቱ ነቲ ካልኣይ ዕድመ ኣቕሪቦ ኣሎ ማለት እዩ። ኣነ ኸዓ ምስ ኣደይ ክነብር ማለት ድሕሪ እቲ መስዋእቲ ሲ ራህዋን ሰላምን ክወረኒ እዩ ሓሳብን ሕልምን ነይርኒ። እዚ እንተዘይኮይኑ ግን ጸገም ተፈጢሩ ኣሎ ዝብል ወግዒ ሒዘ ዝብል እዩ ናይ መምህር በየነ ዘረባ ማለት እዩ። ንሕና ኸዓ ሓሳቡ ማለት እዩ ተቐቢለ ኣለኹ እየ። ሓሳብካ ሲ ተቐቢለ ኣለኹ፣ ትኽክለኛ ኢኻ ማለት እዩ። ብወግዕኻስ ጽቡቕ ኣለኻ ማለት እየ። ግርም፣ ቀጸልና። ንበየነ ውፉይሲ ትንእዶ ነርካ። ሕጂ ኸ ኣብኡ ደሎ ኣብቲ ፖለቲካዊ ዓቕሚ ጸገም የብሉን። ከም ዘለዎ ኣሎ እቲ ፖለቲካዊ ዓቕሚ። ዝተኸተሎ ስትራቴጂ ግን ጌጋ እዩ። እንድሕር ደኣ ንኹሉ ሰብ ከተሐጉስ ደሊኻ ኣይስክሬም ኢኻ ትሸይጥ፣ ፖለቲካ ኣይትኣቱን። ንኹሉ ሰብ ከተሐጉስ ኢልካ ጌጋታት እንዳረኣኻ ስቕ ኢልካ ኣይትኸይድን ኢኻ። ንዑ ናይ ምእራም ትብዓት እውን ክህልወካ ኣለዎ። እንዳኣረምካ ክትምጎስን ክትክበርን ደኣ ኣለካ እምበር፣ ስለ ዘይኣረምካ ትም ስለ ዝበልካ ትረኽቦ ሞሳን ገለን ተመሊሱ ካልእ ሽግራት ዝፈጥር። ኣብ ትማሊ ዘቕረብክዎ መልሲ ህቦ ነይረ። ሕጂ እንታይ ማለት እዩ? ፖለቲካዊ ብቕዓት ኣሎ፣ ዓቕሚ ኣለዎ፣ ክሰርሕ ይኽእል እዩ። ግን ኣብተን ክገብረን ዝግባኣ ስቴፕስ ከዓ ደሲሲቭ ወሳኒ ተደይኮንካ፣ ጌጋታት ክትእርም ተደይ ጌርካ ከዓ፣ ጌጋ እንዳተገብረ ከሎ ክርኢኻ ከዓ እስክት ተብል ተኾንካ፣ ብኩሉ ክትፍቶ ስለ ትደሊ ኣይትፍቶን ኢኻ ከዓ። ብኩሉ ክፍቶ ዝደሊ ኣይስክሬም እዩ ዝሸይጥ። ምክንያቱ ኩሉ ዘዝለሓሶ ጥዑም ስለ ዝጥዕም። እንተ ዘየለ ፖለቲካ ግን ነተን ዕላማታት ከተዕውት ክትብል ወላ ምስ ናትካ መቕርብካ ክትፈላለ ክትክእል ኣለካ። እዚኣ ኣይፈለጥኳን ነይረ ማለት እዩ። ብኩሉ ክፍቶ ዝደሊ ሰብ ኣይስክሬም እዩ ክሸይጥ ዘለዎ እምበር ብኩሉ ክትፍቶ ኣይትኽእልን ኢኻ ዝብል ሓሳብ ሒዙ መፂኡ ማለት እዩ። ካልድ ዓብዱ ሓደ ከዓ ትኽክል እዩ ማለት እዩ። ዋላ ዘውግዖ ሓሳብ እውን ብምሉእ ደስ ዝብለኒ ሰብኣይ እዩ። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ሃናፂ ዘበለ ርእይቶ ክትገድፉ ይላበወኩም ማለት እዩ። ፀፅቡቕ ከስማዓና እየ ሰናይ ትምኒተይ ዝገልፅ። ንኣመንቲ ሃይማኖት እስልምና ዝኾንኩም ወይ ከዓ ሰዓብቲ ሃይማኖት እስልምና ዝኾንኩም ብምልእኹም ከዓ ዒድ ሙባረክ ኢለኩም ኣለኹ ማለት እዩ። ርሑስ በዓል ዒድ ኣልኣድሃ ወይ ከዓ ዓረፋ ክገብረልኩም ሰናይ ትምኒተይ ይገልፅ። ልዋም ቅነ። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።